ቤዛዊተ ዓለም ሰአሊተ ምህረት መዝገበ ብርሃን የበላይ ሰብ እመቤት አቁራሪተ መዓት ወለተ ዳዊት ዕፀ ሕይወት ምልእተ ክብር ጽላተ ኪዳን ሰላም ቤተሰብ ከመይ ቀርኒኹም ከመይ ጸኒሕኩም ኣብ ናይ መልሲ ትሕቶ ፕሮግራምና ሕጋዊ ክገብሮ ዶ ወይስ ከፍርሶ ይብለና ኣሎ ክብሪ ሓውና ሙሉ መልእኽቲ ናይ ትሕቶ ምስናቱ ሕጂ ምሳይ ዘላ ቆልዓ ተፋሊጠ ብሓደ መንበር ከም ንጅምር 17 ዓመት ጌርና ኣለና ነገር ግን ሕጋዊ መርዓ ይገበርናን በዚ 7 ዓመት ውሽጢ ክንወልድ ኣይከኣልናን ንምንታይ ክንወልድ ዘይከኣልና ኢልና ክልቴና ክንምርምር ወሲድና ድሕሪ መርመራ ግን እንሳ ክትወልድ ከም ዘይትኽእል ምዃና ይንገራ ኣቐዲሙ ናተይ ዝነበረ ጭንቀት ካብ ቤተ ክርስቲያን ርሕቐ ሕጋዊ ዘይኮነ ነገር ፈጺመ ዝብል ነይሩ ሕጂ ድማ ንሳ ዓቲና ክንቆርብ ይደላ ኣለኹ ንሳ ምዃን ብምዃና ዳፈለጥኩ ንዑ ምግባር ከቢዱኒ ንምዃኑ እንታይ ተገበርኩ ይሕሸኒ ይብለና ኣሎ ክብሪ ሓውና ሕጋዊ ዘይኮነ ሓዳር ከፍርሶ ዶ ዋላ ሽጉር ዳፈለጥኩ ሕጋዊ ክገብሮም ራይ ንሓውና መልስን ምምላስ ክንፍትን ኢና ኩሉ ሰዓት ከምቲ ንሕና ንብሎም ኣና ንምልሶ መልሲ ካብ ሊቃውንቲ ቤተ ክርስቲያን መጽሓፍ ቅዱሳት ብምውቃስ እዩ ዘይፍላት ትፈጽምኩሞ ስሕተት ብፍጹም ተጣዒስካ መፍትሒ ምድላይካ ክትምስገኒ ዝግባእካ ክቡር ሓወይ ብሓደ ግዜ ግን ተስፋ ክትቆርጽ ኣይግባእካን እዩ ክርስትያንና ህይወት ንኣይ ጣዕመኒ ኣነ ጥራይ እምበር ዝበሃል ኣይኮነን ካብ ብፍቕሪ ዝተልዓለ ንኻልእ ኣሕሊፍካ ብህይወት ትበጽሓሉ እዩ ካብዚ ኣንጻር ሕጂ ምሳኻ ዘላ ናይ ናብራ ብፅይትኻ ሓቀኛ ፍቕሪ ድዩ ዘለካ ባዕልኻ መልሶ ክቡር ሓወይ ምኽንያቱ ነዚ ሕቶ ዘለዓልክዎ ሓቀኛ ፍቕሪ ወረ ዘየጥቅዖ ምርካብ መስኣን ኮነ ውላድ ዘይምውላድ ወይ ድማ ሕማም ሽግር ዘይክልክሎ ምዃን እዩ ከምዚ ዓይነት ሓቀኛ ፍቕሪ ተለካ ብፅይትኻ ምዃና ከጨንቐካ ወይ ከሕስበካ የብሉን ምዃን ናይ መፋትሒ ጠንቂ ክኸውን ኣይግባእን እዩ ነዚ ቤተ ክርስቲያን ስርዓተ ተኽሊል ኣብ ትፍጽመሉ ግዜ መርዓውቲ ኣብ ቅድሚ እግዚአብሔር ይኹን ኣብ ቅድሚ ሰብ ቃልያቱ ስኢና መኺና ኣዌራ ጸሚማ ከይገድፋ ከይገድፈም ኢሎም ቃል ዝኣቱ ብተወሳኺ ብክርስትና ህይወት እምነት ዝጸንዑ ሰባት መኻናት ብምዃኖም ኣያጨንቖምን እዩ እግዚአብሔር ተፈቒድዎ ወላ ሓደ ዝሰኣኖ ነገር ስለዘየለ ክወልዱ ይኽእሉ እዮም ብመጽሓፍ ቅዱስ እግዚአብሔር ኣሚኖም ጸኒዖም ዘይወለዱ ፈጣሪኦም ዘይመስገኑ መኻናት የለውን ከም ንኣብነት ክንገልጾ ንኽእል ሃና ብጸሎት ዝተባረኸ ቆልዓ ንሳሙኤል ወሊዳ ቀዳማይ ሳሙኤል ምዕራፍ 1 ካብ 19 ክሳብ 28 በኻላይ ሳራን ኤልሳቤጥን ኣይትወልዳን ይኽን ኣብ ዝተባሃለሉ ሰዓት እግዚአብሔር ዝተባረኸ ቆልዓ ሂብወን ብእግዚአብሔር ዝጸንዑ መኻናት ፍሬዮም ጽቡቕ እዩ ንበለሱ ዝከናኸን ፍሬ ይበልዕ ምሳሌ ምዕራፍ 27 ቁጽሪ 18 ንኣብነት እመቤታችን ናይ መኻናት ፍረያ ቤተ ክርስቲያንና ከም ትፈልጦውን ኣባ ጌርግስ ዘጫጌ ናይ መኻናት ቤተሰብ ፍረዩ ስለዚ ምዃን ጊዜያዊ ክኸውን ስለዝኽእል እግዚአብሔር ብተስፋ ምግባር እምበር ሓዳር ምፍራስ መፍትሒ ኣይኮነን እግዚአብሔር ኣሚንኩም ተተጸቢኹም ዝተባረኸ ቆልዓ ዘይትረኽብሉ ምንም ምኽንያት ኣይክህሉን እዩ ነቶም እግዚአብሔር ዝፈትውዎን ከም ፍቓዱ ዝጽውዕዎን ኩሉ ነገራት እግዚአብሔር ንሰናይ ከም ዝገብረሎም ንፈልጥ ኢና ውላድ ዘይምውላድ ብዙሕ ኣያጨንቕን እዩ ዘይተባረኸ ውሉድ እግዚአብሔር ከም ዘሕዝን ውሉድ ምዃን ይሓይ ዝበሃል ግዜ እውን ኣሎ ኣብ መንጎኹም ዘሎ ሓቀኛ ፍቕሪ እንተኾይኑ ኣይትጨንቑ እግዚአብሔር ዝገብሮ ኣይፍለጥን እዩ መርዓኹም ሕጋዊ ተዘይኮነ ብዙሕ ዓመት ብሓደ ጸኒሕኩም ኢኹም ክትፈላለዩ ኣይግባእን እዩ ናይ ቤተ ክርስቲያን እውን ስርዓት ብሓደ ዘለዉ ሰባት ብሃይማኖት ተተፈላለዮም ወይ ብዝሙት ምኽንያት ተዘይኮይኑ ክፈላለዩ ከም ዘይብሎም ቤተ ክርስቲያንና ትመርና ስለዚ ኣብ ቅድሚ ቤተ ክርስቲያን ቃልኣትዮም ብቅዱስ መርዓ ተኣሳሲሮም ብዙሕ ዓመት ብሓደ ጸኒሖም ሓዳሮም ክፈርስ ብመንፈሳዊ ህይወቶም ኮነ ብልቦናዊ ጉድኣት ኣለዎ ነዚ ሽግር እዚ ንምፍታሕ ሓጢኣት ምስራሕ ዘይኮነ ብጾም ብጸሎት ብንስሓ ብቅዱስ ቁርባን ሕጋዊ ዘይኮነ ሕጋዊ ክትገብሩ ይግባእኩም እዩ ክቡር ሓወይ ብጾም ብጸሎት ብንስሓ ብቅዱስ ቁርባን ሕጋዊ ዘይኮነ ሕጋዊ ተትገብርዎ ይዝምረጽ ክቡር ሓወይ ስለዚ
እዚ ዝተቀደሰ ሓሳብ ሎሚ ጽባሕ ከይበልካ ነቲ ሕጋዊ ነገር ፈጽሞ ንስሓን ቅዱስ ቁርባንን ይትረፍዶ ውላድ ካብ ውላድ ዝዓቢ ሰማያዊ መንግስቲ የውርስ እዩ ሓኪም ዝበለ ከም ዝበለ ዝምተኣንዎ ኣምላኽ ዝሳኖ ነገር የለን ብኡ ኣሚንኩም ተተማሓፂንኩም ኩሉ ክትረኽቡ ኢኹም ኣይትጨነቑ ዓይኒ ዘርአዮ እዝኒ ዘይሰማቶም ልቢ ሰብ እውን ዘይሓሰቦ እግዚአብሔር ነቶም ዝፈትዎ ኩሉ ነገር የዳልወሎም እዩ ቀዳማይ ቆሮንቶስ ምዕራፍ 2 ቁጥሪ 9 ሓዳር ብዙሕ ወረደይ ዘለዎ ትምህርቲ ሓፍትና በቲ ገጢምዋ ዘብሽግር ንስኻ ክትሕግዘሉ ትኽእል ትኽክለኛ ግዜ ሕጂ እዩ ማለቱ 7 ዓመታት ንስኻ ኣብ ትሕቲ እግዚአብሔር ኣሚናትካ ያጸኒሓ ሕጂ ኣብ ዘለዋ ሽግር ክትጠልማ ወይ ክትገድፋ ኣይግባእካን እዩ ሓዳር ኩሉ ሰብ ምስ መስረቶ ቀሊል ነገር ከም ዘይኮነ ይርድኦ እዩ ስለዚ ድማ እግዚአብሔር ንባዕልና ክንጻወርን ክንከባበርን ዝነግረና ክብር ሓወይ ንስኻ ብዙሕ መስዋዕቲ ከፊልካ ክትከውን ትኽእል ኢኻ ብዙሕ ዋጋውን ይሕሊፍካ ክትከውን ትኽእል ኢኻ ነገር ግን ነዚ ኩሉ ተረዲኣ መንባርካ ምጽኣ ትርጉም እንታይ ዋቶ ካብ ዝዓቢ ጸጋ የለን እሞ ንዛሓፍትና ዝካለካ ክብር ሃባ ተንከባኸባ ማለቱ ኣብ ሽግር ያዘለና ሕልናዊ ንሳ ሕልና ዘይቆሳና ዓማል ኣይኮነን ፈትያ ዘምጻቶ ሽግር ከም ዘይኮነ ንስኻ እውን ክትርዶ ይግባእካ እዩ እዚ ድማ በቤተክርስትያንና ምንም ዓይነት ሽግር የብሉን ሓደ ሰብ ተነስዩ ናብ ቅዱስ ቁርባን እንተቀረበ ጸጋ ምሕረት ይዝቕበል እምበር ካለ ጌጋ ዝውስኽ ኣይኮነን ስለዚ ክብር ሓወይ ንዓ ገዲፍካ ለካ ሓዳር ከም ዝበተንካ እዩ ስለዚ ሓዳር ኣፍሪስካ ሓዳር ኣይመስረትን እዩ በዚ ተመልስካ ክኸውን ተስፋ ይገብር ክብር ሓወይ ክብር ሓወይ ተመልስካ ክኸውን ተስፋ ይገብር ክብራት ቤተሰብ ንሓውና ይጠቅም ዝበልኩሞ ኣገዳሓሲ ሓሳብ ይኹን ርቶ መንገዲ ኮሜንት ክትጽሕፍሉ ትኽእሉ ኢኹም ንሕና በዚ ተፋይናኩም ኣለና ስብሐት ለእግዚአብሔር ደሃን ኩኑ ሰብስክራይብ ላይክ ሼር ኣይትረስዑ